ዕዙዝ ሰላምታና ይብጻሕኩም ዝኸበርኩም ተኸታተልቲ መደባት ኤረ ቲቪ፣ ከመይ ተምስዩ? ንሎሚ ሓሙስ 26 መጋቢት ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክሳብ ፍጻሜ ክትከታተሉና ብኽብሪ ዝዕድም ተስፋልደት መብራህቲ እየ። ፈለማ ቀንዲ ነጥብታቱ። ሚኒስትሪ ጥዕና ንሕማም ቫይረስ ኮሮና ዝምልከት እዋናዊ ሓበሬታ ሎሚ ኣውጺኡ። ኣብ ዞባ ዓንሰባ ሕማም ኮሮና ቫይረስ ንምክልኻል ውሁድ ጻዕሪ ይካየድ ኣሎ። ኣብ ንኡስ ዞባ ኣራዕታ ዝተራእየ ዕስለ ኣንበጣ ምድረ በዳ ኣብ ቁጽጽር ውዒሉ። መራሒ ቀንዲ ተቓዋሚ ሰልፊ ማሊ ብ25 መጋቢት ከም ዝተሰወረ ተቓሊሑ። ሓይሊ ባሕሪ ኣሜሪካ ናብ ደሴት ታይዋን መርከብ ውግእ ከም ዝለኣኸ ተሓቢሩ። መንግስቲ ጫድ ሽበራዊ መጥቃዕትታት ንምግታእ ተወሳኺ ሰራዊት ኣዋፊሩ። ሓበሬታ ካብ ሚኒስትሪ ጥዕና ቁጽሪ 5። ክልተ ካብቶም ብዕለት 23 መጋቢት ብኣየር ዓረብያ ካብ ዱበይ ናብ ኤርትራ ዝኣተዉ ገያሾ ሕማም ቫይረስ ኮሮና ተረኺብዎም ኣሎ። በዚ ድማ ቁጽሪ ናይቶም ኣብ ኤርትራ ብሕማም ቫይረስ ኮሮና ዝተለኽፉ ሽዱሽተ በጺሑ ኣሎ። ኩሎም ድማ ዘድሊ ክንክን እናተገብረሎም ኣብ ጽቡቕ ኩነታት ይርከቡ። ምስዚ ብዝተኣሳሰር ሕማም ቫይረስ ኮሮና ንምቁጽጻርን ሙሉእ ብሙሉእ ንምብታኽን ሓያሎ ኣገደስቲ ስጉምትታት ክውሰድ ጸኒሑ ኣሎ። ከም መቐጸልትኡ እዚ ዝስዕብ ተወሲኑ ኣሎ። ኩለን ትካላት ትምህርቲ ካብ መዋእለ ህጻናት ክሳብ ኮሌጃት ካብ ጽባሕ ዓርቢ 27 መጋቢት 2020 ክዕጸዋ እየን። ኣብ ኩለን ከተማታት ኣገልግሎት ህዝባዊ መጓዓዝያ ዝህባ ኣውቶቡሳት፣ ሚኒባሳትን ታክስታትን ካብ ጽባሕ ዓርቢ 27 መጋቢት 2020 ሰዓት 6 ንግሆ ኣገልግሎት ደው ከብላ እየን። ብናይ ጽዕነት መካይን ሰባት ምምልላስ ብጥብቂ ዝተኸልከለን ብሕጊ ዘቕጽዕን እዩ። ብዘይካ ንፍሉይ ኩነታትን ብፍቓድ ዝምልከቶ ኣካልን ካብ ዞባ ናብ ዞባ ወይ ካብ ከተማ ናብ ከተማ፣ ከምኡውን ካብን ናብን ከተማን ገጠርን ኣገልግሎት ዝህባ ኣውቶቡሳት እውን ብተመሳሳሊ ካብ ጽባሕ ዓርቢ 27 መጋቢት 2020 ሰዓት 6 ንግሆ ኣገልግሎት ደው ከብላ እየን። እዚ መምርሒ እዚ ክሳብ ካልእ ሓበሬታ ዝወሃብ ክጸንዕ እዩ። ነዝን ኣቐዲሙ ዝወጸ ካልእ መምርሒታትን ብግቡእ ንምትግባር ትካላት መንግስቲ ዓቢ እጃም እኳ እንተለዎም፣ ነፍሲ ወከፍ ዜጋ ጥዕናን ድሕነትን ነብሱን ስድራ ቤቱን ናይ ምሕላው ሓላፍነት ከም ዘለዎ ክግንዘብ ይግባእ። ሚኒስትሪ ጥዕና ኣብ መጻኢ እውን ንምዕባለታት ሕማም ቫይረስ ኮሮና እናተኸታተለ ተወሳኺ ሓበሬታን መምርሒታትን ከመሓላልፍ ምዃኑ ይሕብር። ጥዕናን ድሕነትን ልዕሊ ኩሉ። ሚኒስትሪ ጥዕና፣ 26 መጋቢት 2020። እዚ ከምዚ ኢሉ እንከሎ፣ ከም ኣካል ናይቲ ንሕማም ኮሮና ቫይረስ ንምክልኻል ዝወጽእ ዘሎ ሓበሬታታትን መምርሒታትን፣ ጨንፈር ሚኒስትሪ ጥዕና ዞባ ዓንሰባ ንቕሓት ህዝቢ ዘበርኽ ጻዕርታት የካይድ ኣሎ። ወኪል ኤሪና ዮሱፍ እድሪስ ንዘዳለዎ ጸብጻብ ኣርሴማ ኣስመሮም ክተቕርቦ እያ። ኣብ ዞባ ዓንሰባ ሕማም ኮሮና ቫይረስ ንምክልኻል ብኣላይነት ጨንፈር ሚኒስትሪ ጥዕናን ውህደት ሓያሎ ኣካላትን ጻዕርታት ይካየድ ኣሎ። ዛጊት ንዝተገብረ ኣብ ምብራኽ ንቕሓት ህዝቢ ዘተኮረ ንጥፈታትን ሓፈሻዊ ምድላዋትን ብምግምጋም ኣድማዕነቱ ንምርግጋጽ ብ19ን 20ን መጋቢት ኣብ ከተማ ከረን ኣብ ዝተኻየደ ርክብ ሓላፊ ጨንፈር ሚኒስትሪ ጥዕና ዶክተር ከሰተ ብርሃን ሰለሙን ሕማም ቫይረስ ኮሮና ብደረጃ ዓለም ኣውሪድዎ ብዛዕባ ዘሎ ሰብኣውን ቁጠባውን ሃስያ ድሕሪ ምብራህ ኣብቲ ዞባ ተገይሩ ብዛዕባ ዘሎ ምድላዋት መግለጺ ሂቡ። ተሳተፍቲ ቫይረስ ኮሮና ንምክልኻል ብዛዕባ ዝሕግዙ መስመራት ምብህሃል፣ ንጥፈታት ምክልኻልን ቅድመ ምድላዋትን ኣብ ዞባ ዓንሰባ ከመይ ከም ዝመስል፣ ከምኡውን ዝተሓንጸጸ መደባት ንምዕዋትን ዘድሊ ናይ ባህሪ ለውጢ ንምምጻእን ዝሕግዝ ሜላታት ኣብ ዝብሉን ካልኦትን ነጥብታት ብዕምቆት ዘትዮም። ነቲ ዘተ ካብ ዝመርሑ ሞያውያን ንኤሪና ኣብ ዝሃብዎ መብርሂ፣ ብዛዕባ ክመሓላለፍ ዝግብኦ ሓበሬታን ሜላታት ምምሕልላፉን፣ ከምኡውን እንተላይ ኣብ ርሑቕን ምሕድግ ዝበለ ቦታታትን ብኣድማዕነት ንምስራሕ ዝሕግዝ ሓሳባት ከም እተኣከበ ገሊጾም። በዚ ኣጋጢሙ ዘሎ ናይ ኮሮና ቫይረስ ኣፍልጦ ምዕባይ እዩ። ንኣፍልጦ ከተዕቢ እንተኾይንካ ድማ ኣብ ሰለስተ ደረጃታት መቒልና እንተረኣናዮ ዝሓሸ እዩ። ሓደ፣ እቲ ብመጀመሪኡ ክግበር ዝግብኦ ጎስጓሳት ኣብቲ ህዝቢ ቅድሚ ምርኣዩ ወይ እቲ ክስተት ከየጋጠመ ከሎ ዝግበር ማለት እዩ። እቲ ካልኣይ ደረጃ ድማ እቲ ክስተት ምስ ኣጋጠመ ክገብሮ ዝግብኦ ህዝቢ ድማ ኣሎ ማለት እዩ። እቲ ሳልሳይ ደረጃ ድማ እቲ ናይ ሕውየት ግዜ ማለት የለን ተባሂሉ ተኣዊጁ ኣብ ዝተገብረሉ ግዜ እውን ዳግማይ ብከላ ወይ ድማ ዳግማይ ረኽሲ ንኸየጋጥም ኣብ ዝተፈላለዩ ግዜ ጎስጓስ ክግበር ዝግብኦ እዩ። ከምቲ ኣብ ካልኦት ሃገራት ዝተረኣየ ምድንጓያት ተፈጢሩ ናብ ጸገማት ከይተኣትወ እንከሎ፣ እቲ ህዝቢ ዘለዎ ኣፍልጦ፣ ድሕሪኡ እቲ ኣረኣእያን ኣብ ግብሪ ድማ ከተግብሮ ዘለዎ ነገራትን ንምፍላጥ ሕጂ እዋኑ እዩ ክትብል ትኽእል ኢኻ። ምኽንያቱ ገና ኣብ ኣፍሪቃ ኣዝዩ ገኒኑ ኣብ ዘይተራእየሉ እዋናት ነዚ ሓበሬታ እዚ ኣብ ምዝርጋሕ ናብቲ ዞባ መጺኻ ኣገደስቲ ዝኾኑ ባእታታትን ክፍልታትን ሚኒስትሪታትን ማሕበራትን ኣብ ዘለዎ ኣኼባ ጌርካ እቲ ሓበሬታ ናብ ታሕቲ ንኽወርድ ምግባር ኣነ እዋኑ ዝሓለወን ሕጂ ምትግባሩ ድማ ኣዝዩ ረብሓ ዘለዎን ኮይኑ ይስምዓኒ። ብቐንዲ እቲ ቀንዲ መልእኽቲ እንታይ ክኸውን ኣለዎ? ናብቲ ሓፋሽ ክቐርብ ዘለዎ ብኸመይ ኣገባብ እዩ ክወሃብ? እቲ መስመር ናይ ምትእትታው ናይ ምብህሃል ከ እንታይ እዩ ክኸውን ንብሎ? እቲ ቻነል ወይ መስመር ንብሎ ድማ ብዝያዳ ክነጽር ዝኽኣልን ከምኡ ድማ እቲ ስርርዕ ናይ ሕብረተሰብ፣ ነየናይ ሕብረተሰብ ብዝያዳ ክጥቃዕ ንዝኽእል ኣበይ ክረኽቦ፣ በየናይ ኣገባብ ናይ መስመር ምብህሃል እዩ ክረኽቦ ዝብል ዘጠቓለለን ነዚ ኩሉ ዝዓለመን ዘተኮረን ስለ ዝነበረ፣ ንታሕቲ ወሪድካ እቲ ሓበሬታ ክዝርጋሕ እዩ ይበሃል ኢልካ ኣፍካ መሊእኻ ክትዛረበሉ ስራሕ ተሰሪሑ እዩ ዝብል ብወገነይ ኣብዚ ክልተ መዓልቲ። ዘለና ቅርጺ ጸጋ ናይቲ ሃገር ንኽንትግብረሉ ንኽእል ኩነታት ብዛዕባ እዚ ሓድሽ እዋን ኮቪድ 19 ብዓለም ለኸ ለበዳ ተራእዩ ዘሎ ቅድመ ምድላውን ተጀሚሩ ዘሎ ምድላውን ንምግባርሲ ዘጠራጥረና ነገር የለን ብዓቕምና። ኣብ መወዳእታ ህዝቢ በብእዋኑ ኣብ ቀረብኡ ብዝርከቡ ሞያውያን ንዝወሃብ ምኽርን ብማዕከናት ዜና ሃገርና ንዝወሃብ እዋናዊ ሓበሬታን ብግቡእ ክከታተልን ከተግብርን መዘኻኸሪ ቀሪቡ። ኣብ ሃገርና ቁጽሪ ብሕማም ኮሮና ቫይረስ ዝተለኽፉ ዜጋታት ኣርባዕተ ከም ዝበጽሐ ሚኒስትሪ ጥዕና ብ25 መጋቢት ምሕባሩ ይዝከር። ለበዳ ሕማም ቫይረስ ኮሮና ኣብ ዝሓለፈ ወርሒ ታሕሳስ ኣብ ቻይናዊት ከተማ ውሃን ካብ ዝኽሰት ናብ ኣስታት 200 ሃገራትን ግዝኣታትን ብምልሓም ልዕሊ 485,000 ሰባት ክለክፍ እንከሎ፣ ህይወት ልዕሊ 22,000 ሰባት ድማ ከም ዝቐዘፈ ጸብጻባት ይሕብሩ። ኣብ ዝሓለፈ ቀረባ እዋናት ኣብ ዞባ ሰሜናዊ ቀይሕ ባሕሪ ዝተራእየ ካብ ሰግር ባሕርን ጎረባብቲ ሃገራትን ዝሰገረ ዕስለታት ኣንበጣ ምድረ በዳ፣ ሚኒስትሪ ሕርሻ ምስ ዝተፈላለዩ ኣካላት ተወሃሂዱ ብዝወሰዶ ቅልጡፍን ኣድማዕን ስጉምቲ ኣብ ሕርሻዊ ልምዓትን መጋሃጫታትን ጉድኣት ከየውረደ ኣብ ቁጽጽር ምእታዉ ዝፍለጥ እዩ። ኣብ ኣራዕታ ዶባዊ ቀይሕ ባሕሪ ንዝተራእየ ዕስለታት ኣንበጣ እውን ብተመሳሳሊ ኣገባብ ኣብ ትሕቲ ቁጽጽር ኣትዩ ኣሎ። ወኪል ኤሪና መሓሪ በላይ ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ዝሓለፈ ቅንያት ኣብ ዞባ ደቡባዊ ቀይሕ ባሕሪ ንኡስ ዞባ ኣራዕታት ዝተራእየ ዕስለታት ኣንበጣ ምድረ በዳ፣ ሚኒስትሪ ሕርሻ ምስ ምምሕዳር እቲ ንኡስ ዞባ፣ ህዝብን ሓይልታት ምክልኻልን ብምትሕብባር ብዝገበርዎ ሓያል ናይ ምቁጽጻር ስርሓት፣ ኣብ መግሃጫ ኮነ ኣግራብ ጉድኣት ከየውረደ ኣብ ትሕቲ ቁጽጽር ከም ዝኣተወ ተሓቢሩ። ኣብቲ ዕማም ዝተሳተፈ ኣባል ሚኒስትሪ ሕርሻ ኣቶ ሓጎስ ገብረትንሳኤ ንኤሪና ኣብ ዝሃቦ ሓበሬታ፣ እቲ ኣብ ንኡስ ዞባ ኣራዕታት ዝተራእየን ኣብ 2,620 ሄክታር ተዘርጊሑ ዝነበረን ዕስለታት ኣንበጣ፣ ምስቲ ኣቐዲሙ ኣብ መላእ ዞባ ሰሜናዊ ቀይሕ ባሕሪ ዝተራእየ ክነጻጸር እንከሎ፣ ኣዝዩ ሓደገኛን ከቢድ ሳዕቤን ከውርድ ዝኽእል ዝነበረን ምንባሩ ብምጥቃስ፣ ብዝተወስደ ቅልጡፍን ዝተወሃሃደን ስጉምቲ ግና ኣብ ሓጺር መዓልታት ንምጥፍኡ ከም ዝተኻእለ ገሊጹ። ኣዝዩ ከቢድ እዩ ነይሩ፣ ተሪር እዩ ነይሩ። ከም ዝብለካ ግን እቲ ምውሃብ ስለ ዘሎ፣ እቲ ቅርጺ ተሰሪዑ ስለ ዝጸንሐ፣ እቲ ዕጥቂ እውን ተዓጢቑ ስለ ዝጸንሐ ተደምሲሱ ማለት እዩ። ነቲ ናይ ኣርባዕተ ወርሒ ኣቢልካ ኣብዚ ሕጂ መዓል ደሴት ዳህላክ ኣቲኻ፣ ኣብዚ መዓል ንኡስ ዞባ ኣርዓታ ናይ ደቡባዊ ቀይሕ ባሕሪ መጺእካ፣ እቲ ዝውሰድ ስጉምቲ ወሲድካ ተዓዊትካ ክትወጽእ ከለኻ፣ እቲ ኣወሃህዳን እቲ ኣተዓጥቓን እቲ ኣወዳድባን ናትካን እዩ ዘርእየካ ማለት እዩ። ንኩነታት ክራማት ባሕርን ብኣንበጣ ዝተጠቕዓ ጎረባብቲ ሃገራትን ኣብ ግምት ብምእታው፣ እቲ ሓደጋ ምሉእ ብምሉእ ስለ ዘይተቐንጠጠ ግዳ፣ ቀጻሊ ምክትታልን ኮለላታትን ከም ዘድሊ ድማ ሓቢሩ። ምስዚ ኣጋጢሙ ዘሎ ናይ ክሊማዊ ለውጢ ኩሉ ግዜ ተዳሊና ክንጸንሕ ኣለና። ስለዚ እዚ ትሪኦ ዘለኻ ኣብ ኩለን ጎረባብቲ ሃገራት ኣጋጢሙ ዘሎ፣ እሞ ኸዓ ምስዚ ናይ ክሊማዊ ቸንጅ ኣጋጢሙ ዘሎ እንተ ደኣ ዝናብ መጺኡ፣ ካብ ገለ መጺኡ ሕጂ ክጸፍእ ስለ ዝኽእል፣ ንሕና እቲ ምክትታልናን እቲ ኣቃውማናን ዝያዳ እንዳትረርና፣ ንህዝብና እውን እንዳንቃሕና፣ ኢና ክንጸንሕ ማለት እዩ። ስለዚ ተዛኒና ኣይንጸንሕን ኢና። ብፍላይ ኣብ ምምሕዳራት ከባቢ ኣይቶስን ኣለትን ኣብ ኣኻውሕን ጎቦታትን ዝተራእየ ኩብኩብታ ንምጥፋእ ብህዝብን ኣባላት ሓይልታት ምክልኻልን ዝተራእየ ተወፋይነት ዘመጎሰ ኣካየዲ ስራሕ ንኡስ ዞባ ኣራዕታ ኣቶ ማሕሙድ ዓብደላ፣ እቲ ዕስለ ኣንበጣ ምድረ በዳ ግቡእ ቆላሕታ እንተዘይረክብ ነይሩ፣ ኣብ ልዕሊ ኣከባቢ ዓቢ ዕንወት ከውርድ ይኽእል ምንባሩ ገሊጹ። ቅድሚ 7 ዓመት ዋላ ቅድሚ 8 ዓመት ኣቢሉ መጺኡ ነይሩ እምበር፣ ዓመታዊ ኣይመጽእን እዩ። ክመጽእ ከሎ ግን እዚ ቦታ ምቹእ ናይ ኣንበጣ ክፋረሉ ዝኽእል እዩ። ካብ ሳሮይታ ጀሚርካ ክሳብ መርሳ ፋጥና ትኣቱ፣ እዚ ወሽመጥ ክሳብ ዕዲ ማለት እዩ። ኩሉ ናይ ኣንበጣ ምቹእ ዝኾነ ከባቢታት እዩ። ዓብዪ ሸፈና ገይሩ ኣሎ ኣብዚ ንኡስ ዞባ፣ ብፍላይ ሑጻዊ ቦታ፣ ንዑ ምቹእ ዝኾነ ቦታ ስለ ዝኾነ፣ ናይ ብሓቂ ሸፈና ገይሩ ክንብል ንኽእል ኢና ኣብዚ ቦታ። ወላ ምስ ኣካላት መንግስቲ ዘለና ምውሃድ ናይ ብሓቂ ጽቡቕ ኣለና። ዘሎ ሓበሬታ ሰብ ነቲ ንዘመልክቶ ንምምሕዳር ድዩ ንሕርሻ ድዩ ይመሓላለፎ ኣብቲ ንኡስ ዞባ፣ ካብኣ ኸዓ ናብ ዘመልከቶ እንዳተሓበረ እዩ እቲ ሓበሬታና ዝኸይድ። ሕጂ እቲ ህዝቢ ኸዓ ናይ ብሓቂ ኣብ ሓበሬታ ምስጉን ህዝቢ እዩ። ዕስለታት ኣንበጣ ኣብ ዞባ ደቡባዊ ቀይሕ ባሕሪ ንኡስ ዞባ ኣራዕታ ካብ ራስ ታርማ ክሳብ ኣቦ ኪሎማ፣ ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባታት ጊንዳዕ፣ ፎሮ፣ ሽዕብ፣ ባጽዕ፣ ቅሮራ፣ ገልዓሎ፣ ኣፍዓበትን ዳህላክን፣ ከምኡ እውን ኣብ ውሱን ከባቢታት ዞባ ደቡብ ተራእዩ ምንባሩ ይዝከር። ሚኒስትሪ ሕርሻ ነቲ ካብ ዝሓለፈ ወርሒ ሕዳር 2019 ኣብ ዝተፈላለየ ከባቢታት ሃገርና ዝተራእየ ዕስለታት ኣንበጣ ንምቁጽጻር ብቑዕን እኹልን ዓቕሚ ሰብ፣ መሰላጥያታትን መድሃኒትን ብምውፋር ኣድማዒ ስራሕ ከም ዝዓመመ ይፍለጥ። ኣባላት ህዝባዊ ግንባር ንዲሞክራስን ፍትሕን፣ ሃገራዊ ማሕበር ደቂ ኣንስትዮ ኤርትራ፣ ከምኡውን መንእሰያት ህግደፍን ሕድርን ኣብ ምብራቓዊ ዞባ ሰሜን ኣሜሪካ ዓመታዊ ዋዕልኦም ብ22 መጋቢት ኣካይዶም። ኣርሴማ ኣስመሮም ንዘወሃደቶ ትሕዝቶ ሳምሶም ሃይለ። ኣብ ዋሽንግተን ዲሲ፣ ቨርጂንያ፣ ሜሪላንድ፣ ባልቲሞርን ሃሪስበርግን ዝነብሩ ወከልቲ ናይተን ውዳቤታት፣ ንለበዳ ሕማም ኮሮና ቫይረስ ንምክልኻል ማሕበራዊ ምፍንታት ወሳኒ ዝኾነሉ ኩነታት ኣብ ግምት ብምእታው፣ ብቪድዮ ኮንፈረንስ እዮም ዋዕልኦም ኣሰላሲሎም። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት፣ ሓያል ውድብ፣ ሓያል ሃገር፣ ከምኡውን ህሉው ኩነታት ሃገር ብዝብሉ ኣርእስትታት ኣብ ዝሃቦ ኣስተምህሮ፣ ህዝባዊ ግንባር ኣብ ኩሉ ተሪር መድረኻት ተዓዊቱ ዝወጸ፣ ሳላ ሓያልን ንቑሕን ተሳትፎ ህዝብን ኣርሒቑ ዝጥምት መሪሕነትን ምዃኑ ጠቒሱ፣ እዚ ምስጢር እዚ ኣብዚ ዝጽበየና ዘሎ መድረኽ ህንጸትን ልምዓትን መሊሱ ክኹላዕ ከም ዝግባእ ገሊጹ። ሓላፊት ህዝባውን ኮማውን ጉዳያት ወይዘሮ ሓድነት ቀለታ ብወገና፣ ጽማቕ ጸብጻብ ንጥፈታተን ውዳበታት ድሕሪ ምቕራብ፣ ኣብ ዕቤት ሃገር ደራኺ ተራ ዝጻወት ሞያውን ቁጠባውን ኣበርክቶ ዘሐይል፣ ከምኡውን ኣብ ውጥናት ዜናውን ዲፕሎማስያውን መደባት ስራሕ ናይ 2020 ዘተኮረ መብርሂ ሂባ። ኣብ መወዳእታ ተሳተፍቲ፣ መደባት ስራሕ 2020 ንምትግባር ዘለዎም ልዑል ተወፋይነት፣ ከምኡውን ኣብ ሃገርና ቫይረስ ኮሮና ንምክልኻል ኣብ ዝካየድ ዘሎ ዘመተ ኣበርክቶኦም ከም ዘዕዝዙ ብምርግጋጽ፣ ህዝቢ ሽዕብ ተጠቃሚ ጸሓያዊ ጸዓት ንክኸውን ዘበጋገስዎ ፕሮጀክት ንምዕዋት ልዕሊ 9300 ዶላር ኣወፍዮም። እዚ ከምዚ ኢሉ እንከሎ፣ ኣባላት ሃማደኤ ኣብ ሚነሶታ ሕቡራት መንግስታት ኣሜሪካ ንምልኣት ኣግእዞና ጠመተና ንቕድሚት ብዝብል ቴማ፣ ጽምብል 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብውዕዉዕ መንፈስ ኣብ ሚነሶታ ኣካይደን። ኣደ መንበርቲ ማሕበር ወይዘሮ ኣኽበረት ተስፋይ፣ ንትርጉምን ዕዙዝነትን 8 መጋቢት ኣብ ምርግጋጽ ማዕርነት ደቂ ኣንስትዮ ዝምልከት ቃል ድሕሪ ምቕራብ፣ ብባህለንን መንነተንን ዝኾርዓን ኣብ ኩሉ ንጥፈታተን ተዓዊተን ሓበን ሃገረን ዝኾናን መንእሰያት ኣብ ምፍራይ ነፍሲ ወከፍ ዜጋ ኣበርክትኡ ከዕዝዝ ተላብያ። ኣብ ቡያ ንኡስ ዞባ ገልዓሎ መስርሕ ምምሃርን ምስትምሃርን ንምድራዕ ህዝቢ ዝወስዶ ዘሎ ተበግሶታት ኣብ ውጽኢት ተምሃሮ ዓቢ ኣስተዋጽኦ ይገብር ከም ዘሎ ተሓቢሩ። ርእሰ መምህር መባእታን ማእከላይን ደረጃ ቤት ትምህርቲ ቡያ መምህር ኣድም መሓመድ ዑመር ንኤሪና ኣብ ዝሃቦ ሓበሬታ፣ ኣብ ቀዳማይ ሰሚስተር ንዝተመዝገበ ምሕላፍ ኣስታት 93 ሚእታዊት ተምሃሮ መርኣያ ናይቲ ዝምዝገብ ዘሎ ዕቤት ምዃኑ ሓቢሩ። ዝለዓለ ውጽኢት ንምምዝጋብ ብደረጃ ኮምን ቤት ትምህርትን ይስራሕ ከም ዘሎ ዝሓበረ መምህር ኣደም፣ ኣብ ማእከላይ ደረጃ ዝረአ ዋሕዲ መምሃራን ፍታሕ ክናደየሉ ኣዘኻኺሩ። ኣብ ዝሓለፈ ዓመት ብዝሃረመ ህቦብላ ዝተሓወሶ ዝናብ ገለ ክፋል ናይታ ቤት ትምህርቲ እኳ እንተፈረሰ፣ ገስጋስ ትምህርቲ ንኸይሰናኸል ብውሁድ ጻዕሪ ህዝብን መምሃራንን ግዝያዊ መጽለሊ ተሰሪሑ እቲ መደብ ይቕጽል ከም ዘሎ ጠቒሱ ድማ፣ ኣብ መስርሕ ምምሃርን ምስትምሃርን ኣሉታ ጽልዋ ስለ ዘለዎ ቅልጡፍ ቆላሕታ ክወሃቦ ተላብዩ። መምህር ኣደም መሓመድ ዑመር ኣብ መወዳእታ፣ ተምሃሮ ካብ ዝተፈላለየ ከባቢታት ዝመጹ ስለ ዝኾኑ ጸገማት ከም ዘለዎም ብምጥቃስ፣ ኣብ ትምህርቶም ብምድሃብ ተወዳደርቲ ንክኾኑ እታ ቤት ትምህርቲ ኣሕዳሪት ወይ ሓውሲ ኣሕዳሪት ክትከውን ዝምልከቶ ኣካል ክሓስበላ ጸዊዑ። ኣብ ንኡስ ዞባ ናቕፋ መስርሕ ምምሃርን ምስትምሃርን ኣተባባዒ ውጽኢት ይርከቦ ከም ዘሎ ኣብ ዝተኻየደ ገምጋም ተገሊጹ። ኣብቲ ርክብ ሓላፊ ኣብያተ ትምህርቲ ኣብቲ ንኡስ ዞባ ኣቶ ዓብዱላሂ ሳልሕ ኣብ ዘቕረቦ ጸብጻብ፣ ኣብ ዓመተ ትምህርቲ 2019-2020 መጠን ምሕላፍ ኣብ ቀዳማይ ፍርቂ ዓመት ኣብ መባእታ 89 ሚእታዊት፣ ኣብ ማእከላይ ደረጃ 70 ሚእታዊት፣ ኣብ ካልኣይ ደረጃ ድማ 80 ሚእታዊት ከም ዝነበረ ኣብሪሁ። ብዝተኻየደ ጎስጓስ መጠን ምቁራጽ ካብ መኣዲ ትምህርቲ ብ3 ሚእታዊት ክጎድል እንከሎ፣ መደባት ትምህርቲ ንዓበይቲ ዓርዮትን መጠናዊ ዕቤት ከም ዘርኣዩ ብተወሳኺ ኣረዲኡ። ዝኸበርኩም ተኸታተልቲ፣ ስዒቡ ዝቐርብ ኣህጉራዊ ዜናታት እዩ። ምክትታልኩም ትቕጽሉ ብኽብሪ ይዕድም። መራሒ ቀንዲ ተቃዋሚ ሰልፊ ማሊ ብ25 መጋቢት ምስ 11 መሳርሕቱ ሃንደበት ብምስዋሩ ኣብታ ምዕራብ ኣፍሪቃዊት ሃገር ዝጸንሐ ጸጥታዊ ስግኣት መሊሱ ከም ዝዓረገ ይቃላሕ ኣሎ። እቲ ክስተት መራሕቲ ተቃዋሚ ሰልፊ ሚስተር ሳሙኤላ ሲሰ ኣብ ሰሜናዊ ሸነኽ ከተማ ቲምቢክቱ ኣብ ዝርከብ ጸጥታዊ ተኣፋፍነት ዘለዎ ዞባ ናይ ምርጫ ጎስጓስ ኣብ ዘካይድሉ ዝነበሩ እዋን እዩ ስዒቡ። በዚ ድማ እቲ ላዕለዋይ በዓል ስልጣንን መሳርሕቱን ብዕጡቓት ወገናት ተጨውዮም ክኾኑ ከም ዝኽእሉ ግምታት ኣሎ። ሰራዊት መንግስቲ ማልን ኣብታ ሃገር ዓስኪሩ ዘሎ ዓቃብ ሰላም ሰራዊት ሕቡራት ሃገራትን ደሃይ ሳሙኤላ ሲሰን መሳርሕቱን ንምርካብ ምትሕብባሮም ከሕይሉ ጻውዒት ቀሪቡ ኣሎ። ኣብ 2013 ከምኡውን ኣብ 2018 ኣብ ዝተኻየደ ፕሬዝደንታዊ ምርጫ ማሊ ተሳቲፉ ዘይተዓወተ ሶማይላ ሲሰ ኣብዚ ቀረባ መዓልትታት ክካየድ ተወጢኑ ብዘሎ ምርጫ ንምስታፍ ጽዑቕ ጎስጓስ ከካይድ ከም ዝጸንሐ እዩ ዝሕበር። ሓይሊ ባሕሪ ኣሜሪካ ብ25 መጋቢት ናብ ደሴት ታይዋን መርከብ ውግእ ከም ዝለኣኸ ማዕከናት ዜና ኣቃሊሐን። ዕላማ እቲ ወተሃደራዊ ተልእኾ ኣካል ናይቲ ኣሜሪካ ኣብቲ ከባቢ ከተካይዶ ዝጸንሐት ምንቅስቓስ ምዃኑ ዝሕብሩ ሰብ መዚ ምምሕዳር ፕሬዝደንት ዶናልድ ትራምፕ ንቻይና ኮነ ንኻልኦት ሃገራት ብኣሉታ ከም ዘይጸሉ ገሊጾም። ቻይና ብዛዕባ እቲ ጉዳይ ዛጊት ዝኾነ መግለጺ እኳ እንተዘየውጽአት፣ ብትሪ ክትቃወሞ ከም እትኽእል ግና ይእመት። ነቲ ተልእኾ ዝደገፈ ሚኒስተር ምክልኻል ደሴት ታይዋን ብወገኑ፣ ምስ ስትራቴጂካዊ ተኣፋፍነት ናይቲ ከባቢ ኣገዳሲ ከም ዝኾነ ገሊጹ ኣሎ። ኣብቲ ከባቢ ኮለላ ከተካይድ መሰል ከም ዘለዋ እትምጉት ኣሜሪካ፣ ናብ ማያት ደሴት ታይዋን መርከብ ውግእ ክትልእኽ ናይ ፈለማ ከም ዘይኮነ ጸብጻባት ይጠቕሱ። ደሴት ታይዋን ኣካል ግዝኣታ ምዃና እትገልጽ ቻይና፣ ኣሜሪካ ፖሊሲ ሓንቲ ቻይና ከተኽብር እያ ክትጽውዕ ጸኒሓ። ኣሜሪካ ኣብቲ ከባቢ እትገብሮ ወተሃደራዊ ምንቅስቓስ ንዲፕሎማስያዊ ዝምድና ክልቲኤን ሃገራት ብኣሉታ ይጸልዎ ከም ዘሎ ተንተንቲ ይሕብሩ። መንግስቲ ጫድ ሽበራዊ መጥቃዕትታት ንምግታእ ተኣፋፊ ምዃኑ ኣብ ዝጠቐሶ ከባቢታት ሃገሩ ተወሳኺ ሰራዊት ከም ዘዋፈረ ኣፍሊጡ። እቲ ስጉምቲ ሽበራውያን ዕጡቓት ቦኮ ሓራም ብ23 መጋቢት ኣብ ዞባ ቦማ ብዘካየድዎ መጥቃዕቲ ኣስታት 100 ወተሃደራት እታ ሃገር ድሕሪ ምቕታሎም እዩ ዝውሰድ ዘሎ። እዚ ኣብ ምዕራባዊ ከባቢታት ጫድ ተዋፊሩ ዘሎ ሰራዊት ኣንጻር ሽበራውያን ብሓፈሻ፣ ቦኮ ሓራም ድማ ብፍላይ ንዝካየድ ስርሒታት ከሕይሎ ምዃኑ እዩ ዝግለጽ ዘሎ። ሽበራዊ ጉጅለ ቦኮ ሓራም ካብ ዝሓለፈ ኣዋርሕ ጀሚሩ ኣብ ከባቢ ቀላያት ጫድ ተደጋጋሚ መጥቃዕቲ ከካይድ ከም ዝጸንሐ እዩ ዝጥቀስ። እቲ ሽበራዊ ጉጅለ ካብ 2009 ኣብ ዞባ ምዕራብ ኣፍሪቃ ብሓፈሻ፣ ናይጀርያ ድማ ብፍላይ ብዘካየዶ መጥቃዕትታት ብውሕዱ 36,000 ሰባት ከም ዝተቐትሉን ኣስታት 2 ሚልዮን ከም ዝተመዛበሉን ጸብጻባት ውድብ ሕቡራት ሃገራት ይሕብሩ። ሃገራት እቲ ዞባ ነቲ ሽበራዊ ጉጅለ ንምድምሳስ ካብ 2015 ዘካይድኦ ዘለዋ ሓበራዊ ወተሃደራዊ ስርሒታት ዛጊት ዝጥቀስ ውጽኢት ኣይተረኽቦን። ብዘይካዚ ብፈረንሳ ዝምራሕ ዓቃብ ሰላም ሰራዊት ሕቡራት ሃገራት ኣብቲ ዞባ ዘካይዶ ዘሎ ኣንጻር ሽበራውያን ዝቐንዐ ተመሳሳሊ ወተሃደራዊ ስርሒታት ኣድማዒ ከም ዘይኮነ ናይ ቀረባ ተዓዘብቲ ይጠቕሱ። ለበዳ ሕማም ኮሮና ቫይረስ ንምክልኻል ሃገራት ተረርቲ ስጉምትታት ኣብ ዝወስዳሉ ዘለዋ እዋን፣ ብደረጃ ዓለም መጠን ዝተረጋገጸ መልከፍቲ ናብ ኣስታት ፍርቂ ሚልዮን፣ ቁጽሪ በቲ ሕማም ህይወቶም ዝሰኣኑ ድማ ናብ ልዕሊ 22,000 ከም ዝዓረገ ይጋዋሕ ኣሎ። እዚ ዝተገልጸ ለበዳ እቲ ቫይረስ ካብ ዘስፋሕፍሓለን ሃገራት ኮይና ኣብ እትርከብ ስጳኛ፣ ኣብ ውሽጢ እዚ 24 ሰዓታት 498 ሰባት በቲ ሕማም ህይወቶም ብምስኣኖም፣ እታ ሃገር ንኢጣልያ ተኸቲላ ዝለዓለ መጠን ሞት ዝተመዝገበላ ሃገር ከም ዝኾነት ጸብጻባት ጥዕና ኣብ ዝሕብሩሉ ዘለዉ እዩ። እዚ ኣሃዝ እዚ ኣብ ስጳኛ በቲ ቫይረስ ኣብ ውሽጢ ሓደ መዓልቲ ካብ ዝተመዝገበ መጠን ሞት እቲ ዝለዓለ ምዃኑ ዝጠቕሱ ጸብጻባት፣ ብጠቕላላ ኣብታ ሃገር ብሰንኪ ሕማም ቫይረስ ኮሮና ናይ ዝሞቱ ሰባት ቁጽሪ ልዕሊ 4,000 በጺሑ ከም ዘሎ ኣረዲኦም። ብመሰረት ጸብጻባት ጥዕና ስጳኛ፣ መጠን ሓድሽ መልከፍቲ ብሓደ ሕምሲት ብምዝያድ፣ ቁጽሪ ዝተለኽፉ 56,197 ከም ዝበጽሑ ተፈሊጡ ኣሎ። ብኻልእ ወገን፣ ለበዳ ቫይረስ ኮሮና ንምቁጽጻር ዛጊት ኣብ ከተማ ቶክዮ ጽኑዕ እገዳታት ዘየጽንዐ መንግስቲ ጃፓን፣ ነበርቲ ናይታ ከተማ ኣብዚ ዝመጽእ ቀዳመ ሰንበት ካብ ኣባይቶም ከይወጹ ኣጠንቂቑ ኣሎ። ምምሕዳር ከተማ ቶክዮ ኣብ ዘውጽኦ መግለጺ፣ ብ25 መጋቢት 41 ዝተለኽፉ ከም ዝተመዝገቡ ብምንጻር፣ እቲ ቁጽሪ ብልዑል መጠን ክብ ክብል ተኽእሎ ከም ዘሎ ኣሚቱ። ብመሰረት ጥዕናዊ ጸብጻባት ጃፓን፣ ዛጊት 1,400 ሰባት በቲ ቫይረስ ክልከፉ እንከለዉ፣ 47 ድማ ብሰንኩ ከም ዝሞቱ ተፈሊጡ። ብኻልእ ወገን፣ ኣብ ኣሜሪካ ቁጽሪ ብቫይረስ ኮሮና ናይ ዝሞቱ ሰባት ቁጽሪ ናብ ልዕሊ 1,000 ክብ ከም ዝበለ፣ ልዕሊ 69,000 ድማ ከም ዝተለኽፉ ጸብጻባት ጥዕና የነጽሩ። ዝኸበርኩም ተኸታተልቲ፣ ነዚ ዕለት ዝተዳለወ ዜናዊ መሰናድኦና ኣብዚ ተፈጺሙ ኣሎ። ስለ ምክትታልኩም ኣዚና ነመስግን። ብሩኽ ምሸት።